ناي عالم مستر ناي تكنولوجي قسقاسة زقرمو حقتات ناي تاريخ فلتات انقوع بدحان متاعكم نابزي زاراي مدبات بتزانلاتكم ناي فلتتن مزناقين ماكل بتزان عالم تكنولوجي مفلتاتن بتزان تاريخ مزناقين بحادة سبسكرايب قبرو كي هالفكم بتزان let's go حجي ونغزب نابتي زقرم حقتات بتزان سلام كبرات تعزبت مدبات بيت تزاني يوتيوب channel እንኳን ኣብቲ ናይ መወዳእታን ኣዝዩ ሃንቀውታት ዝተገብረሉን ታሳይን ናይ መወዳእታን ክፋል እዛንታ ብሰላም መጻኩም ሎሚ ሮቤል ሚሊዮነር ኮይኑ ዓዱ ተመሊሱ ኣሎ ሰባ ግን ምስ ኪሮስ ናይ መርዓ ምድላዋት ትገብራላ እቲ ሓቂ ክቃልዕ ከሎ ዘሎ ስምዒት ንምርኣይ ተዳለው ሳልሳይን ናይ መወዳእታን ክፋል ኣብዚ ይቐርብ ነዛ ዛንታ ላይ ጌርኩም ጀምሯ ሕጂ በቀጥታ ናብቲ ቀንዲ ትሕዝቶና ዛንታና ክንሰግር ሰናይ ምክትታል ተዓቢ መርዓን ዘይተጸበየ ወጋሻን ሰባን ኪሮስን ነቲ ብገንዘብ ሮቤል ተሰርሐ ቢላ ሒዞም ዓቢ ናይ መርዓ ድግስ ኣብ ሓደ ክቡር ሆቴል ይገብርለው ኪሮስ ግን ኣብዚ እዋን እዚ ክሰርሕ ጸኒሐ ናይ ክሳራ ንግዲ ስለዘጋጠሞ ካብ ባንክ ንዓቢ ዕዳ ወሲዱ ነበረ ሃንደበት ሰለስተ ጸለምቲ ክቡራት መካይን ናብቲ ሆቴል ይበጽሓ ሮቤል ምስተኽለ ኮይኑ ብሉጥ ናይ ዲዛይነር ኣልባሳት ተኸዲኑ ይወርድ ዓጀብቲ ቦዲጋርድስ እውን ነበርዎ ናብቲ ናይ መርዓ ኣዳራሽ ይኣቱ ኩሉ ሰብ ናብኦም ይጥምት ሳባ ስምባደ ሒዝዋ ሻምፓን ካብ ኢዳ ይወድቃ ሮቤል ንስኻ ኣብዚ እንታይ ትገብር ኣለኻ ታክሲ ዘዋር እኮ ናብ ዝኽብር ቦታ ከኣቱ ኣይፍቀደልን እዩ በለቶ ብድዕዝ ተሓውሶ ቃላታ ተኽለ በጎኑ እናሰሓቐ ሃ ሰባ ታክሲ ዘዋር ዲኽ ዝበልክዮ እዚ እኮ እቲ ነታ ኪሮስ ዝኸሰረላ ኩባንያ ክዕድጋ ዝመፀ በዓል ሃብቲ ሮቤል እዩ ኪሮስ ገጹ ይጽልመት እንታይ ንስኻ ኢኻ ነቲ ዕዳና ክሽፍኖ ቃል ዝኣተኸልና ሚልዮነር ሮቤል ነቲ ምስ ጠበቃታቱ ዘዳለዎ ናይ ሞርታ ሰነድ የውፅኦ ሮቤል ሰባ እቲ ሰነድ ኩልኪ ገንዘብ ኩሉ ብሕጋዊ መገዲ ካብ ኣሜሪካ ብሽመይ ከም ዝመፀ መርትዖ ኣለኒ እዚ ቢላ እዚ እውን ብሕጋዊ መገዲ ናተዩ ኪሮስ ድማ ነቲ ናይ ባንክ ዕዳ ክኸፍሎ ስለዘይከኣለ ነቲ ገዛ ንዓይሸ ይጥሊ ኣሎ በላ ሰባ ኣይፋልን ክኸውን ኣይክእልኒ እዚ ኪሮስ ንገረንስከ ሓሶት ይበለኒ ኪሮስ በወገኑ ርእሱን እንዳናቕነቐ ሰባ ተረዲዕና ኢና ኩሉ ንብረትና ሕጂ ናይ ሮቤል ኮይኑሎ ሰባ ብድንጋፀ ካብ ቅድሚ ሮቤል ኣብ ቅድሚ ሮቤል ተንበርከኸት ሰባ ሮቤለይ ፍቕረይ ብሰይጣን የተደፋፊአ ተጋግየ ሕማቕ መዓልቲ ውዒለ ናይ ቀደም ፍቕርና ዶ ትዝክርኒ ኢኻ ኣነ እውን ሕማቕ መዓልቲ የውዒለ እምበር እዚ ኩሉ ኸርተት ዝበልካዮስ ዘይኒ ፍቕርና ክትብል ኢኻ ኣነ ድማ ይቕረ ግበረለይ ክምልሰካየ ንኸይሮስ ኣይሓድጎየ በለቶ ሓቀኛ ክተምፅል ሮቤል ብፍሽኽታ ኣይጥምታ ሰባ ንስኽንዓይ ዘይኮነስ ንገንዘበ ኢኸ ተፍቀሪ ሕጂ ግን ንስኽን ኪሮስን ካብዚ ገዛ እዚ ክትወፁ 24 ሰዓት ጥራይ ኣለኩም በላ ሮቤል ነቲ ቢላ ገዛ ሸይጡ ንዕንወቱ ዘይኮነስ ንብዙሓት መንእሰያት ኣብ ትምህርትን ስራሕን ዝሕግዝ ናይ ሓበራዊ ትካል ይኸፍት ምስ ሓንቲ ለዋህን ንዕሩፍ ታሪኹ ተኸብርን ሄዋን ሄለን ዝስማ ጓል ሓዱሽ ናይ ፍቕሪ ህይወት ጀሚሩ ተኽለ ዓርኩ ድማ ናይቲ ትካል ዓብዪ ኣካየዲ ይኸውን ክቡራት ተዓዘብትና ናይ ሮቤል ዛንታ ኣብዚ ተዛዚሙሎ ጥልመትን ትዕቢትን ኩሉ ግዜ ውድቀት ከም ዘምፅእ ፃዕርን እምነትን ግን ናብ ዝለዓለ ጥርዚ ክብሪ ከም ዘብፅሕ ተማሂርና ኣለና ንስኹም ከ ኣብ ቦታ ሮቤል እንተትኾኑ ሳባ ይቕረ ምበልኩም ላዶ
ሃብታም ኮይኑ ስለዝመፀ ጥራይ ክትምለሶ ክደልኸ ፍትሓዊ ድዩ? ሓሳብኩም ኣብ ቦታ ከመጻሕፉልና። እዚ ቪድዮ ክሳብ መወዳእታ ብጽሞና ስለተዓዘብኩሞ ኣዝና ነመስግን። ላይክ ነዚ ቪድዮ ንፈተውትኩም ሸር ምግባርን ኣይትረስዑ። ሰብስክራይብ ምግባር ድማ ናይ ኩሉ ግዜ ተኸታተልቲ ቻነልና ሁኑ። ሰሰናዩ ቤት ተዛነ ዩቲዩብ ቻነል ናይ ዓለም ምስጢር ናይ ቴክኖሎጂ ግስጋሴ ዘገርሙ ሓቅታት ናይ ታሪክ ፍልጠት እንኳዕ ብደሓን መጻእኩም ናብዚ ዛራኢ መደባት ቤት ተዛናላትኩም ናይ ፍልጠትን መዘናግዒን ማእከል ቤት ተዛነ ዓለም ቴክኖሎጂን ፍልጠትን ቤት ተዛነ ታሪኽን መዘናግዕን ብሓደ ሰብስክራይብ ግበሩ ከይሓልፈኩም ቤት ተዛነ Let's go ሕጂ እውን ንርክዘል ናብቲ ዘገርም ሓቅታት